سلام هصانات انجقا حنت زانتا حيزلكم مصيلخو حرايدو تا زانتا خا ناي نوح يا حراي حدا سباي نوح شمو نيرو نفعت ኣብቲ ዝሓለፈ ቪድዮ ኣዳምን ሂዋንን ምስ ተጋገዩ እግዚኣብሔር ኣምላኽ ካብ ገነት ኤደም ኣውፂዎም ኢለኩም ምሽ ነይረ ንፋዓት ዘኪርኩሞምሽ ንፋዓት ድሓር ኣዳምን ሂዋንን ብዙሓት ቆልዑት ምስ ወለዱ ኣብዚ ዓለም ብዙሕ ህዝቢ ኮይኑ ድሓርቶም ብዙሓት ህዝቢ እግዚኣብሔር ምስኦም ስለ ዘይነበረ እንታይ ክገብሩ ጀሚሮም መሲልኩም ኩላቶም ክበኣሱ ጀሚሮም ገሊኦም ሕማቕ ይዛረቡ ጎራብቲ ይበኣሱ ገሊኦም ይፃረፉ ነንሕሕዶም ቆልዑት ንሰብ ይፃረፉ ብዙሓት ሰረቕቲ ይሰርቁ ሪኢኹም ሰራቕ እዚ ንውፋዓት ድሓራይ እግዚኣብሔር ሓሪቑ ምክንያቱ ኩላቶም ናብ እግዚኣብሔር ድፅሊ የለ ኩሎም ሕማቕ ይገብሩ ሽዑ እግዚኣብሔር እንታይ ኢሉ መሲልኩም እዞም ህዝቢ ኣነ በቃ ከጥፍኦም እየ ማይ ገይረ ከጥፍኦም እየ ካልእ ህዝቢ ከምፅአ ኢሉ ምክንያቱ ነቶም ካልእ ህዝቢ ሽዑኡ ሓደ መዓልቲ መፅአ እንታይ ክገብሮም እየ ኢሉ መድሃኒት ወይ ከዓ ፈውሲ ክህቦም እየ ከድሕኖም እየ ኢሉ تذكروا يا مش نعدم من هيوان كم يلوم إجزابير فوسهم سألكم يلوم نفعت تحرك إجزابير جين حدا سبعي كابزون كلهم رخيبو السبعي نوفع سبعي نجزابير زفكر ناب إجزابير زسلي حماق زي يقبر مالتيو سبعي كاشوم من مسيلكم تفضلوا وجههم السبعي من شمو نه شمو حرايدو نوفعت أصحاب السبع نوح نجزابير بالتعمي زخبر نوح كاني سلسة دك نيرمه هرايدو سلسة أودات تحادي يافيت شمو تحادي كام تحادي خا سيم نوفعت نسلستي نزيم أودات كا سلسة أنستلو حادي هرايدو ድሕሪኡ እግዚኣብሔር እንታይ ኢልዎ ንኖህ መሲልኩም ኖህ ኢልዎ እዞም ኩሎም ኣብዚ ምሳኻ ኣብቲ ከተማ ዘለዉ ስለ ዝረበሹ ፅቡቕ ስለ ዘይገብሩ ንኣምላኽ ስለ ዘይፈልጡ ኣነ ንዖም ከጥፍኦም እየ ንዓኻን ንስድራ ቤትካን ግን ከድሕነኩም እየ ስለዚ እንታይ ክትገብር ኢኻ ኢልዎ መሲልኩም ሓንቲ ዓባይ መርከብ ክትሰርሕ ኢኻ ኢልዎ ድሓር እግዚኣብሔር ክንደይ ምዃና ቁመታ ነጊርዎ ነዛ መርከብ ኖህ ምስ ደቁ ኮይኑ ክሰርሓ ጀሚሩ ነታ ኖህ ክንደይ ወሲድሉ መሲልኩም ኖህ ነታ መርከብ ክሰርሓ 100 ዓመት ልዕሊ 100 ዓመት ሓራይዶ ነዊሕ እዩ ድሓር ኖህ ቀስ እንዳበለ ነታ መርከብ ወዲዋ ሰሪሑ ምስ ወድኣ ሽዑ እግዚኣብሔር እንታይ ኢልዎ መሲልኩም ካብ ኩሎም እንስሳታት ከክልተ ናፍታ መርከብ ይእቱ ኢልዎ ንኣብነት ክልተ ሓርማስ ሓንቲ ኣንስተይቲ ሓደ ተባዕታይ ክልተ ገመል ሓደ ተባዕታይ ሓንቲ ኣንስተይቲ ፈረስካ ኣሎ በዚ ሓደ ተባዕታይ ሓንቲ ኣንስተይቲ ከምኡኻ ኣንበሳ ነብሪ ኣድጊ ዘራፍ ብዙሓት እንስሳታት እንታይ ግበር ኢልዎ መሲልኩም ከክልተ ናፍቲ መርከብ ይእቱ ኢልዎ ድሓር ኖህ ካብ ኩሎም እንስሳ ናፍታ መርከብ እንታይ ገይርዎም ይእትይዎም ሽዑ እግዚኣብሔር ኣምላኽ ባዕሉ እንታይ ገይሩ መሲልኩም ነቲ ማዕፆ ናይታ መርከብ ትሪእዎ ኣለኹም ኣብቲ ደሎ ንፋዓት ሽዑ ነታ ማዕፆ እግዚኣብሔር ኣምላኽ ባዕሉ ዓፂዋ ምስ ዓፀዋ ድሓር እግዚኣብሔር ኣምላኽ ሰማያት ከፊቱ 40 መዓልትን 40 ለይትን ብዙሕ ማይ እንታይ ገይሩ
ናብ መሬት ከም ዝዘንብ ወይ ከዓ ከም ዝወቅዕ ገይሩ ሓራይዶ ክንደይ ኢለኩም 40 መዓልትን 40 ለይትን ንፉዓት ድሕሪኡ ኩላ ዓለም እንታይ ኮይና መሲልኩም ማይ መሊኣ ትሪእዎ ኣለኹም በዚ ደሎ ማይ ብዙሕ ማይ መሊኡ ድሕሪኡ ኩሎም እቶም እንስሳታት ኣብዛ መርከብ ዘይተሰቕሉ እቶም ሰባት ኣብዛ መርከብ ዘይተሰቕሉ ኩሎም እንታይ ኮይኖም መሲልኩም ጠፊኦም ምስ ጠፍኡ ኖህ እንታይ ገይሩ መሲልኩም ኣብታ መርከብ ኮይኑ ክሳብ ማይ ካብ መሬት ቁርብ ፅፍፍ ዝብል ኣብኡ ፀኒሖም ድሓር ኩሎም ኣብዚ ብሓንሳ ኣብታ መርከብ ኮይኑ ይጓዓዙ ነይሮም ድሓር ሓደ መዓልቲ ኖህ ካብታ መርከብ ርግቢት ወሲዱ እንታይ ገይሩ መሲልኩም ፈኒዋ ክትከይድ ድሕሪኡ እታ ርግቢት ምስ ከደት ካብ ንቑፅ መሬት ወይ ከዓ ማይ ደይብሉ ምስ ረኸበት ቆፅሊ ሒዛ መፅያ ሓራይዶ ወይ ሳዕሪ ድሓር ኖህ ተሓጒሱ ንቑፅ መሬት ስለ ዝረኸበ ነታ መርከብ ናብቲ ንቑፅ መሬት ወይ ከዓ ማይ ዘይብሉ ቦታ ናብኡ ኣፀጊዕዋ ድሓር ካብኡ ካብታ መርከብ ወሪዶም ትሪእዎም ኣለኹም ንፉዓት በቃ ሽዑ ተሓጒሶም ኩላቶም ስለ ዘይሞቱ እዚኦም ማለት እዩ እግዚኣብሔር ኣምላክ ግን እንታይ ገይሩ መሲልኩም እቲ ብማይ ድጠፍኡ ብዙሓት ህዝብን እንስሳታትን እግዚኣብሔር ኣምላኽ ደስ ስለ ዘይበሎ ተጣዒሱ ግን እንታይ ክገብር ኩሎም እቶም ሰባት ካብ እግዚኣብሔር ኣፀቢቖም ስለ ዝረሓቑ ሕማቕ ብዙሕ ግዜ ስለ ዝገብሩ ዝነበሩ እዩ ሓረ ህፃናት ንፉዓት ድሕሪኡ ግን እግዚኣብሔር እንታይ ገይሩ መሲልኩም ትሪእዎ ኣለኹም ኣብዚ ብዙሕ ሕብሪ ዘለዎ ንፉዓት እንታይ በሃል እዚ ቀስተ ደበና ንፉዓት ሽዑ እግዚኣብሔር ኣምላኽ እንታይ ኢልዎ መሲልኩም ንኖህ እዚ ቀስተ ደበና ኪዳን ይኹነኒ ኢልዎም ድሕሪ ሕጂ ማይ ገይረ ንህዝቢ ኣየጥፍእነ ኢልዎ ንስኻትኩም ግን ኩሉ ግዜ ፅቡቕ ግበሩ ኩሉ ግዜ ናባይ ፀልዩ ሓደ መዓልቲ ኣነ ክመፅአ ናብዛ መሬት መድሃኒት ወይ ከዓ ፈውሲ ክበኩም እየ ኢልዎም ሓራይዶ ምሽ ከምኡ ኢልዎም ንኣዳም ንህዋን ትዝክሩ ኢኹም ኣብቲ ዝሓለፈ ቪድዮ ንፉዓት ሕጂ ከዓ ንሓዋሩ ወይ ከዓ ንዘለኣለም ጌጋ ከይገብሩ ምእንትን እግዚኣብሔር ከድሕኖም ክመፅእ እዩ ሓደ መዓልቲ ሓራይዶ ንፉዓት ህፃናት ኣብ ቀፃሊ ካልእ ቪድዮ ክሳብ ሒዘልኩም ዝመፅእ ሰላም ኣምላኽ ንዓኹም ይኹን እግዚኣብሔር ፍቅረኩም እዩ ኣምላኽ ፍቕሪ ህፃናት ቻው